ሰላም ሽኮሪናታት፣ ከመይ ቀኒኹም? እንኳዕ ብደሓን መጻኹም ናብዛ ቻነለይ። ኣነ ምሳኹም ዘለኹ ሰገን ሓፍትኹም እየ። ሎማዓንቲ ከዓ ንእሽተይ ቪድዮ ሒዘልኩም መፅእ ኣለኹ። ቅድሚ ናብኣ ምባለይ ግን እቶም ኩልኹም ሼር፣ ሳብስክራይብ፣ ኮመንት ትገብሩለይ ብልቢ እየ ደመስግነኩም። እቶም ሳብስክራይብ ደይገበርኩም ከዓ ሳብስክራይብ ጌርኩም ከዓ ናይዛ ቻነል እዚኣ ቤተሰብ ክትኮኑ ብክብሪ ዕድመኩም ኣለኹ። ሎማዓንቲ ከዓ ብዛዕባ ጨና እየ ከርእየኩም መፅእ ዘለኹ። ሎማዓንቲ ከምቲ ትፈልጥዎ መዓልቲ ቦታት ወይ ከዓ ፋዘርስ ደይ ማለት እዩ። እንታይ ዓይነት ጊፍት ንወስድ ወይ ከዓ እንታይ ዓይነት ጥዑም ጨና ንህቦም ጊፍት ከርእየኩም መፅእ ዘለኹ። ስለዚ ክሳብ መወዳእታ ምሳይ ፅንሑ ኢኹም። ተፈቲኹም እዛ ቪድዮ ከዓኒ ሼር፣ ሳብስክራይብ፣ ላይክ ከዓኒ ኣይተሕምቑ ኢኹም ማለት እዩ። ስለዚ ከርእየኩም እየ፣ ናብታ ቪድዮ ከብለኩም እየ። እታ ኣነ ገዚአያ ዘለኹ እዚኣ ማለት እያ። እዚ ከዓኒ ፖሎ፣ ናይ ፖሎ ካምፓኒ እዩ። ብጣዕሚ ክጥዕም መዓት እዩ። ኣነ ናይ ፖሎ ብጣዕሚ እየ ድፈትዎ። ከምዚኣ እያ ትመፅእ ማለት እዩ። ምስ ሰለስተ እዚኣ ሕጂ ናይ ነብስን ናይ ሻምፖ እያ ማለት እዩ። ናይ ጨጉሪ ክትጥቀመላ ትኽእል ወይ ከዓኒ ናይ ነብሲ ማለት እዩ። እዚኣ ከዓ ዓባይ ዕብይ ዝበለት ጨና፣ እዚኣ ከዓ ንእስ ዝበለት ጨና ማለት እዩ። ብጣዕሚ ክጥዕም መዓት እዩ። ኣይሃስስን እዩ። ብርቱዕ ጨና እዩ። እዚ ከዓኒ ንሓደ 8 9 ወርሒ ከዓ የፅንሓና ማለት እዩ። ልዕሊኡ እውን ከፅንሓና ክእል እዩ። ብጣዕሚ ጥዑም እዩ። እዚ ዝረኸብክዎ ከዓ ካብ ሃንሰን ቤይ እየ ረኺበዮ፣ ኣብዚ ጥቓ ሞል ዘሎ ማለት እዩ። ወይ ከዓኒ ኦንላይን ከዓኒ ካብ ኣማዞን ከዓ ክንረክብ ንኽእል ኢና። እቲ ኣብ ታሕቲ ዲስክሪፕሽን ክገብረልኩም እየ፣ ካብ ኣማዞን ኣውፅአ ማለት እዩ። ኣብኡ ከይድኩም ከዓ ክትገዝኡ ትኽእሉ ኢኹም። ስለዚ ብጣዕሚ ጥዑም እዩ ጨንኦም። እዚኣ ከም ሓንቲ ኣማራፂት ኣቕሪበልኩም ዘለኹ እዚኣ እያ ማለት እዩ። እቲ ካልእ ከዓኒ ኣብዚ ስእሊ እንዳገበርኩ ከዓ ኩሉ ከርእየኩም እየ ማለት እዩ። ስለዚ መዓት ጨና እዩ ዘሎ፣ ጥዑም ጨናታት መዓት እዩ ዘሎ። ግን እቲ ኣነ ዝመርፆ ወይ ከዓ እቲ ኣነ ጥዑም እዩ ዝብሎ ከርእየኩም ደልየ ዘለኹ ማለት እዩ። እዚኣ ኣብዚ ዘላ ከዓኒ ኣርማኒ ማለት እያ። ብጣዕሚ ክትጥዕም መዓት እያ። ምስ ሰለስተ ነገራት እያ ትመፅእ። እታ ሓንቲ ሎሽን፣ እታ ሓንቲ ከዓ ንእሽተይን ዓባይን ጨና ማለት እዩ። እዚኣ ከም ሓንቲ ኣማራፂት ከዓ ክንሪኣ ንኽእል ኢና። ወይ ከዓኒ እታ ኣነ ገዚኣ ዘለኹ ከዓኒ እዚኣ ማለት እያ። ከምዚ ክነግረኩም ፀናሕኩ፣ ክልተ ጨና፣ ሓንቲ ዓባይ ሓንቲ ንእሽተይ፣ እታ ሓንቲ ከዓኒ ናይ ነብሲ እያ ወይ ከዓ ናይ ሻምፖ ከዓ ክንጥቀመሉ ንኽእል ኢና ንጨጉርና። ከም ኣማራፂት ንሳ ኣላትና። ዲዮር ከዓ ብጣዕሚ ጥዑም እዩ። ኣብዚኣ ዘላ ሕጂ ክልተ ነገራት ማለት እየን። ሓንቲ ጨና፣ ሓንቲ ከዓ ከምዚ ስፕሬይ ዓይነት እያ። እታ ሓንቲ ከዓኒ ሰለስተ፣ እዚኣ ከዓኒ ምስ ሰለስተ ነገራት እያ ትመፅእ። እታ ሓንቲ ሎሽን፣ እታ ሓንቲ ከዓኒ ዲዮዶራንት፣ እታ ሓንቲ ከዓኒ ጨና ማለት እያ። ብጣዕሚ ጥዑም እዩ ናይ ዲዮር ከዓ። ኣብ ቦስ እውን ጥዑም ጨናታት እዩ ዘለዎም። ከም ኣማራፂ ከዓ ክትሪእዎ ትኽእሉ ኢኹም። ከምኡ ድማኒ በዚ ዘሎ ከዓኒ ቨርሳቺ ማለት እዩ። ቨርሳቺ ከዓ ብጣዕሚ ጥዑም እዩ። ብጣዕሚ ብርቱዕ እዩ ጨንኡ። እዚኣ ምስኣ ትመፅእ ከዓኒ ከምዚ ናይ ክሳድ ድልከ ማለት እዩ። እታ ሓንቲ ከዓ ጨና እያ። ብጣዕሚ ክጥዕም መዓት እዩ ቨርሳቺ። እዚኣ ኣብዚ ዘላ ከዓኒ ፓኮ እያ ትብል። ፓኮ ከዓኒ ብጣዕሚ ክትጥዕም መዓት እያ። ምስ ሰለስተ ነገራት እያ ከዓ ትመፅእ። ንሳ ከዓኒ ከምዚ ክብለኩም ፀናሕኩ ናይ ክሳድ፣ ሎሽን፣ ጨና ከዓኒ ምስአን መፃእየን ማለት እዩ። ክጥዕማ መዓት እየን። ስለዚ ኣሕዋተይ ኣብዚ ሃንሰን ቤይ ኣቲኹም ክትሪእዎ ትኽእሉ ኢኹም። ከምኡ ከዓ ሪዋርድስ ካርድ ከዓ ኣለዎም ማለት እዩ። ብዙሕ ፖይንትስ ምስ ተኣከበ ከዓኒ ዲስካውንት ይህቡኻ እዮም ማለት እዩ። ሃንሰን ቤይ ከዓኒ ብጣዕሚ ፅቡቅ ዝኾነ ጨናታት እዩ ዘለዎም። ወላ ዋጋ ቁሩብ እኽበር ደኣ እምበረይ ጥዑም ዝኾነ ጨናታት እዩ ዘለዎም። ብዙሕ ኣይሃስስን እዩ። ካልእ ከዓኒ ንነዊሕ ኣዋርሕ ወይ ዓመት ከዓኒ የፅንሓና ማለት እዩ። እዚ ጉቺ ከዓኒ ብጣዕሚ ጥዑም እዩ። ጉቺ ከዓ እታ ኣነ ድፈትዋ ከዓኒ ጉቺ ጨና ከዓ ብጣዕሚ ጥዑም እዩ። YSL ከዓ ኣለኩም ከም ተመራፂ ማለት እዩ። ግን YSL ቁሩብ እቲ ጨና ህስስ ዝበለ እዩ። ስለዚ ብርቱዕ ትፈትዉ ሰባት እንተለኹም እዚ ከርእየኩም ዝፀናሕኩ ንሱ ክትመርፅዎ ትኽእሉ ኢኹም ወይ ክትገዝኡ ትኽእሉ ኢኹም። እንተ ደኣ ሃሳስ ትፈትዉ ተኾይንኩም ከዓ YSL ከዓ ህስስ ዝበለ እዩ። እዚኣ ኣብዚ ዘላ ከዓኒ ሓዳሽ እያ ወፂኣ። እዚኣ ከዓኒ ብጣዕሚ ጥዕምቲ እያ። ቁሩብ እቲ ዋጋ ክብር ኢሉ እዩ፣ ግን ንብዙሕ እዋናት ስለ ዘፅንሓና ከዓኒ ፅቡቅ ናቱ ነገር ከዓ ንሱ እዩ ማለት እዩ። ኣብዚ ከዓኒ ሕስር ዝበለ እንተደሊና ከዓ ቨርሳቸ ከዓ ናይ 86 ከዓ ኣለና ማለት እዩ። ከምኡ ከዓኒ ሕስር ዝበለ ከዓ መዓት ኣሎ። ወላ ፖሎ ሕጂ 76 ቅርሺ ከዓ ኣሎ። ቁሩብ ዋላ እቲ ጨንኡ ህስስ ዝበለን ሕስር ዝበለን እዩ። ስለዚ ከም ተመራፂ እዚኣ ክንጥቀመላ ወይ ክንገዝእ ንኽእል ኢና ማለት እዩ። እዚኣ እታ ናይ ወዳት ኣሕዋተይ ሒዘያ ዝመፃኹ እያ። ከምኡ ድማ ናይ ደቂ ኣንስትዮ ከዓኒ እዚኣ ከዓ ብጣዕሚ ጥዕምቲ እያ። ብጣዕሚ ብርትዕቲ እያ፣ ጥዕምቲ እያ ከዓኒ። ከምኡ ከዓኒ ኣብዚ መዓት ኣሎ ናይ ደቂ ኣንስትዮ ጨናታት ከዓ። ንኣብነት ጉቺ ብጣዕሚ እየ ዝፈትዎ ኣነ። ጉቺ ኣለክን ከም ተመራፂ፣ ምስ ሎሽን ዝመፅእ ኣሎ፣ እዚ ዝልከ ምስኡ ዝመፅእ ኣሎ፣ ዲዮዶራንት እውን ምስኡ ዝመፅእ ኣሎ ማለት እዩ። እሳ ፅብቕቲ ነገር ናይ ጉቺ ኣላቶም። ካልእ ከዓ ቨርሳቺ እውን ኣለዎም ወይ ከዓ ኮኮ ቻነል ኣለዎም። መዓት ጥዑም ጨና እዩ ደሎ፣ ግን እታ ኣነ ቀንዲ ድፈትዎ ወይ ከዓ ጥዑም ድብሎ ከዓ ንሱ እየ ከርእየክን ደልየ። YSL ከዓ ከምቲ ዝበልኩኽን ህስስ ዝበለ እዩ። እንተ ደኣ ትፈትዋ ተለኽን ህስስ ዝበለ ከዓኒ ከም ተመራፂ ክትገዝኦ ትኽእላ ኢኽን። ጉድ ገርል ከዓ ብጣዕሚ ጥዕምቲ እያ። ከምኡ ከዓኒ ቫለንቲኖ ከዓኒ ጥዕምቲ እያ ማለት እዩ። ብጣዕሚ ተሪር እዩ ጨናኣ፣ ግን ጥዕምቲ እያ። ንነዊሕ እዋን ከዓ ክትፅንሓክን ትኽእል። ንእሽ ዝበለት ትመፅያ ወይ ከዓ ዓባይ ከዓ ትመፅያ ማለት እዩ። ስለዚ ኣሕዋተይ፣ ኣይ ሆፕ ፈቲኹሞ ትኮኑ ከዓ ተስፋ ገብር ማለት እዩ። እዚኣ እያ ናይ ሎማዓንቲ ቪድዮና ነይራ ማለት እዩ። እንተ ደኣ ፈቲኹሞ ከዓኒ ሼር፣ ኮመንት፣ ላይክ ከዓኒ ኣይትሕመቑ ኢኹም። ከምኡ ከዓኒ ሳብስክራይብ ጌርኩም ከዓ ናይዛ ቻነል እዚኣ ቤተሰብ ክትኮኑ ከዓ ብክብሪ ዕድመኩም ኣለኹ። እንተ ደኣ ጥዒምና ከዓኒ በዚ ዘሎ ፓርክ ወይ ከዓ ሪቨር ወሲደ ከዓኒ ቁሩብ ከርእየኩም እየ። ንዓኹም ደስ ንኽብለኩም ከዓ ተስፋ ገብር ማለት እዩ። ስለዚ ክሳብ መወዳእታ እዛ ቪድዮ ከዓ ምሳይ ፅንሑ ኢኹም። ኣብ ቀፃሊ ክሳብ ብካልእ ቪድዮ ንራኸብ ከዓኒ ሰናይ ቅነ ግበረልና። በብዘለናዮ ከዓ ሰላምን ጥዕናን የውርደልና። ስለዚ ባይ ሽኮር።